ፕሬዚደንት ኣሜሪካ ነበር ባራክ ኦባማ ነዙሪ ራፐር ክገልጾን ከሎ ከምዚ ይዝብሎ መብዛሕትኡ ግዜ ሰባት ነትሱ ዝዓበየሉ ቦታ ክርንሾው ክዕዘቡን ክትንትንውን ከለው ቦታ ጉጅለታት ጥይትን መቕታልን እዮም ዝብልዎ ንሱ ግን ካብ ዝንላዕሊ ዝዓመቐ ህይወት ይርዩ ብምባል ኣብ ዝተቐበረሉ ወቕቲ ደብዳቤ ብምልኣኽ ሓዘኑ ገሊጹ እዩ እዚ ብኣዝዩ ዘሕዝን ኣገባብ 31 መጋቢት 2019 ሰዓት 3:20 ድሕሪ ቀትሪ ብ10 ጠያይት ኣፓርክ ሜስ ሃይስት ሎስ አንጀለስ ኣብ ዝርከብ ድኳኑ ማራቶን ክሎዚንግ ኣብ መዕሸጊ መኪና ህይወቱ ኣብ ኣስጋዕ ሓደጋ ዝኣተወ ኤርትራዊ ራፐር ናብ ሆስፒታል ብምውሳድ ሰብኣዊ ሕክምና ትንፋሱ ከትርፉ እኳ ተተረባረቡ 3:55 ድሕሪ ቀትሪ ግን ምስ ብሩህን ንጹርን መጻኢኡን ሕልሙን ነዚ ዓለም ብሞት ተፋኒዋ ኤርምያስ ዮሴፍ ኣስገዶም ናይ ራፕ ሽሙ ኒፕሲ ሃስል ዝፍለጥ ኣክቲቪስትን በዓል ሃብትን እዩ ነይሩ 15 ነሓሰ 1985 ኣብ ደቡባዊ ማእከል ሎስ አንጀለስ ኣብ ዝርከብ ክሪንሾው ዝበሃል ቦታ ካብ ኣዲኡ አንጀሊክ ስሚዝን ካብ ኣፍሪቃዊ ኣሜሪካዊ ኣቡኡ ኣብ 1970 ናብ ሎስ አንጀለስ መጠ ዳዊት ኣስገዶምን ተወሊዱ ምስቲ ብላክ ሳም ዝፍለጥ ሓው ሳምን ሓፍቱ ሳማንተን ከዓ ብፍቕሪ ዝመልኦ መንገዲ ዓብዩ ግዜ ቁልዕነቱ ካብቲ ፍቕሪ ቤተሰብ ወፃኢ ዕግርግር ዋሕዲ ዓቕሚ ተሪርኩነት ገዛውትን ዝተሓዋወሰ እዩ ነይሩ ካብ ቁልዕነቱ ጀሚሩ ናይ እምሮ ሃብታምን በሊሕን ብምባሩ ብኸመይ ነረጋግጽ መስለኩ ወዲ 11 ዓመት እንከሎ ንእሽተይ ብጣውላት ተሰርሐት መጽረጊ ጫማ ሰሪሑ ፊት ንፊት ናይ ሓደ ሞል ብምቕማጥ $250 ሊስትሮ ጀሚሩ እቲ ዘገርም ኣብ መዓልቲ $100 ክረክብ እየ ብዝብል ኒሕ ስለ ዝነበሮ ናይ ትምህርቱን ክዳኑን ናይ ምዕፃው ሓሳቡ ዓብዩ እዚ ጥራሕ ግን ኣይነበረን ኒፕሲ ኣብ ትምህርቲ ኣብ እንግሊዝን መጽሓፍን ካብቶም ሓያላት ተምሃሮ እዩ ነይሩ ሓደ ግዜ ግን ብሓሶት ተኸሲሱ ኣብ ቤት ትምህርቲ ኣሌክሳንደር ሃሚልተን ናብቲ ናይ ቤት ትምህርቲ ኮምፒውተር ላብ ሰሪዕ ከኣቲኻ ብምባል ካብ ቤት ትምህርቲ ተሰጊጉ እዩ ንሱ ግን ከም ዘይወዓሎ እዩ ዝገልጽ ኒፕሲ ወዲ 18 ዓመት ምስ ኮነ ኣቦኡን 3 ወርሒ ናብ ኤርትራ ሒዝዎ ከይዱ ነይሩ እዩ ኤርምያስ sleepy guy how you doing تعندلا مسكه بو كمان فتح اسمها cool تبو see how I like Asma yeah see you're learning that's great እዚ ኣብ ኤርትራ ዝነበረ ጻንሕቱ ባዶ ቦታ ህይወቱ ከም ዝመላኣሉ ድማ ይገልጽ ዝበዝሐ መንነተይን መን ምዃነይን ናብ ኤርትራ መስከድኩ ዝያዳ ተረዲእኒ ክብልካ ኣብ ዛዕባታ መንነቱ ዘነጥረትሉ ምጩት ሃገር ተዛሪቡ እቶም መራሕቲ ፖላይስ ሰባብቱ ንዑ ዝመስሉ ዕድሎም ባዕሎም ዝመርሑን ሃገር ብምኻዱ ንዑ ኣዝዩ ዝሕጉስን ዘደንቕን ኮይኑ ይረኺብዎ ኣነ ካብ ኣሜሪካ ዝመጣኹ ጠሊብ ሰብ ክሳብ ዝኾንኩ ካብ ኣፍሪቃ ዝመጣኹ ጠሊም ሰብ እኔ ቃላት ተሃብሮም መንእሰይን ኒፕሲ ሃስል ትብል ቅጽል ስም ብሓደ ናይ ቁልዕነት ዓርኩ ዝረኸባ ሳጓያ ነቲ ዘይሕለል ጻዕርን ስነ ምግባር ስራሕን ዝኽብር ኤርምያስ እትውክል ካብ ግዜ ሰብዓታት ዝነበረ ኮሜድያን ኒፕሲ ሃስል ዝተወስደት ሳጓያ ድማ መብዛሕትኦም ኣብ ዕድሜኡ ዝነበሩ ህፃናት ክጻወቱን ከለው ንሱ ንዕላማ ልዑል ፍቕሪ ዝነበሮ ኒፕሲ ግን ወዲ 9 ዓመት እንከሎ ዝሓንፀጦ ሸቶ ወዲ 12 ወይ 13 ምስ ኮነ ወግዓዊ ፌርማ ዘለዎ ስነ ጥበባዊ ስራሓት ዝሸይጥ ሰብ ምዃኑ ነይሩ ሕልሙ ድሓር ግን ናይ ሰብ ቅዳሓት ምሻጥ ብዙሕ ኣትራፊ ከም ዘይኮነ ምስ ተረድኦ በዓሉ ንነብሱ ቅዲ ሙዚቃ ራፕ ይህርዋ እዚ ዝገበረሉ ምኽንያት ከዓ ከም ሓደ ነጋዳይ መንእሰይ ዝረኽቦ መክሰብ ንዕባይ ነይሩ ወዲ 14 ዓመት ምስ ኮነ ካብ ገዛ ወለዱ ወፂኡ ናብ ዓባዩ ክቕመጥ ምስ ከደ ኣብዚ ኩልና ሓገዝ ስድራ ቤታ ምን ደሊል ዕድመ ኒፕሲ ኣብ ምውዳብ ገበናት ንግድታት ሓሽሽን ኣጽዋርን ቀትለትን ስርቅን ዝነጥፍ ጉጅለ ተጸንበረ ኒፕሲ ግን ድሒሩ ከም ዝገለጾ እዚኦም ናይ ህይወት ምርጫታት እዚኦም ባህሊ ጉጅለ ዓብላል ኣብ ዝነበረሉ ከባቢ ንገዛእ ርእሱ ገንዘባዊ ውሕስነት ካብ ዝነበሮ ድሌት ዝተበገሱ ምዃኖም ይዝነግር ኣብቲ ግዜቲ እቲ ቀንዲ ዕላማ ህይወትካን ምድሓን ዝነበረሉ ናይ ውግእ መድረኽ ነይሩ ይብል ኒፕሲ ብዛዕባ ሓደገኛ ዝኾነ ጉጅለን ስራሓቱን ክዛረብን ከሎ ዋላ እኳ ኣብ ጽዩፍ ተግባራት ዝዋደደሉን ዝትግበረሉን ጉጅለን ተነበረ ኒፕሲ ግን ንሞያ ሙዚቃውን ምህናጥ ግዚኡን ገንዘቡን ኣብ ምውፋር ኣተኪሩ ነይሩ እንተኾነ ግን ናብ ማይክሮፎን ሸፋቱ ኮንካ ምድራፍ ጥራይ ብዙሕ ንሰብ ኣነቓቕሓ ከም ዘይኮነ ተረዲኡ ኣብ 2002 ድማ ኣብ ባተር ቪዥን ዝተባህለ ዴክስተር ብራውን ዝምራሕ ናይ ማልቲሚድያ ፈጠራዊ ስራሕ ተጸንቢሩ ኣቡካ ምህንድስና ሙዚቃን ህርመትን ተማሂሩ ኣብዚ ግዜ እዚ እምበኣር በቲ ናይ ቁልዕነት ዓርኩ ኒፕሲ ሃስል ትብል ናይ መድረኽ ሽም ነቲ ዝነበሮ ጽንዓትን ህርኩትነትን እትገልጽ ዝወፀቶ ኣብ 2005 ድማ ብዘይ ዝኾነ ናይ ካልእ ሰብ ጽልዋ ብናጻ ናይ መጀመርታ ብስላው ሳምቦይ እትፍለጥ ኣልበሙ ሰሪሑ
on black Mercedes Benz, tattoo all my lady friends, Nipsey on they. እዚ ካብ ሓደገኛ ህይወት ብዘይ ዝኾነ ናይ ሓሽሽ ወልፊ ናይ ማእሰርቲ ህይወት ናይ ዓመፅ ወፍሪ ብዓወት ዝወፅእ ተኣምራታዊ መንእሰይ ኣነ ልዑል ራዕይ ዘለኒ ወዲ ስላውሰን ጥራሕ እየ ጸቕጥን ፖለቲካን ወሲደ ናብ ዕላማ ድማ ቀይረዮ ክብል ነቲ ዓበ መንነታዊ ዓወት ዘንጸባረቐት ነብሱ ይገልጻ ኒፕሲ ብዛዕባ ኤርትራ ዝዛረበሉ ግዜ ብዘገርም ኩርዓቱ ይዛረብ ድሕሪ 14 ዓመት 2018 ናብ ኤርትራ ዳግመ ዑደት ኣብ ዝገበረሉ ግዜ ድማ ብዛዕባ ህዝቡን መንነቱም ኣዝዮም ዝገርሙ ቃላት ተዛሪቡ እዩ ኣነ ኣሜሪካዊ ግን ድማ ኤርትራዊ እቲ ኣብ ክልቲኡ ዓለም ዝረኸብክዎ ጥምረት ንመንነተይ ጽቡቕ ገይሩ ዝቐረጸ እዩ እቲ ኣብ ኤርትራ ዝረኣኽቦ ጽንዓትን ሓቦን ኣብ ኣሰራርሓይ ዓቢ ጽልዋ ኣለዎ እቲ ህዝቢ ዘለዎ ናይ ነብሰ ተኣማንነት መንፈስ ንዓይ ዓቢ መርኣያ እዩ ብምባል ካብ ኤርትራን ኤርትራውያንን ዝረኸቦ መንነታዊ ዕግበት ገሊጹ እዩ ናብ ዓደቦይ መምላሰይ ንመንነተይ ዳግማይ ንኽረኽቦን እቲ ቃልስን ናጽነት ንኽብሪ ህዝብን ክሳብ ክንደይ ዓቢ ምዃኑ ንኽርዳእንን ሓጊዝኒ እዩ ኒፕሲ ሃሶል ኩሉ ግዜ ነቲ ናይ ገዛ ርእስኻ ዕድል ምውሳን ዝብል ናይ ኤርትራውያን መትከል ብዙሕ ግዜ ኣብ ስራሕቱን ንግዱን ይጥቀመሉ ነይሩ እዩ እዚ ህርኩት በሊሕ ጻዕራም ሓላይ ሰብን ኣንበሳን ዝኾነ ሓውና ክልተ ምጭዋት ቆልዑ ከም ዘለዎን ይፈልጥ ዶ እዚ ኩሉ ኣእምሮን ብልሕን ካብ ወለዱ ናብ ወለዱ ከይተሰጋገረ ክሓልፍ መቸም ገበን ኒፕሲ ምስ ላውረን ለንደን ዝነበረው ፍቕራዊ ዝምድና ኣብ ንሓድሕዳዊ ምክብባርን ዕቤትን ግላውነትን ዝተመስረተ ሽርክና ኢሉ እዩ ዝገልጾ ንሳ ናይ ብሓቅናተያ ማሓዛይ ከምኡውን ሰላማዊት ቤተያ ክብል ብዛዕባ ተኣዝዩ ዘፍቅራ በዓልቲ ቤቱ ይዛረብ ነወዳት ትኸውን ምኽሪ እውን ንእሽተይ ሂብኩም ኣሎ ተጠቀሙላ ኢኹም ነታ ናይ ህይወትካ ንግስቲ ኣጽናዕያ ከይሓተተትካ ዘድልያ ነገር ክትህባ መተን ሓደ ረኹም ኣብ ግብሪ ውዕልዋ እዚኣ ኒፕስን ሓዉ ብላክ ሳምን ኣብ ግዜ ንእስነቶም ኣብ መኪና ኮይኖም ካልሲ ቲሸርት ከምኡውን ናይ ደርፊ ካሴታት ኣብ ዝሸጥሉ ዝነበሩ ቦታ ኒፕሲ ናይ ህይወት ፍልስፍና ንማሕበረሰቡ ከቕርበሎም ዝኽእለሉ ማራቶን ተባሂሉ ዝጥቀስ ትካል ከፊቱ እዩ እዚ ትካል ኣብ ዓለም ናይ መጀመርያ ስማርት ስቶር እዩ ነይሩ ዓማዊል ነቲ ዝገዝእዎ ክዳን ብሞባይሎም ስካን ምስ ዝገብርዎ ፍሉይ ናይ ኒፕሲ ሙዚቃታትን ቪድዮታትን ዝረኽብሉ ቦታ እዩ ነይሩ ነቶም ኣብቲ ከባቢ ዝነበሩ ስራሕ ንምርካብ ዝጽገሙ ዝነበሩ ሰባት እውን ናይ ስራሕ ዕድል ብምኽፋት ጅግናን ኣቦ ነቲ ቦታ እዩ ነይሩ ኒፕስን በኣር ነቶም ክልተ ደቁ ካብ ቀዳማይ ዝምድና ዝውለድ ወዱን ካብ ላውረን ትውለድ ጓሉን ከም መቐጠልታ ማራቶን እዩ ዝርኦም ነይሩ ብዙሕ ግዜ ከዓ ናይ ስራሕ ዓለምን ናይ ምውናን መንፈስን ንምምሃር ናብቲ ትካል ይወስዶም ነይሩ እዩ ንደቀይ ሃብቲ ጥራይ ዘይኮነስ ከመይ ገይሮም ሃብቲ ከም ዝፈጥሩን መንነቶም ከም ዝዕቅቡን ክምህሮም እየ ዝደሊ ብምባል እውን ዓቢ ናይ ወላዳ ኣበርክቶ ይፃወት ነይሩ እዩ ክሳብታ ፀላም መዓልቲ ሰንበት 31 መጋቢት 2019 ኒፕሲ ዘይኣመሉ ብዘይ ዝኾነ ጋርድ ከባቢ ሰዓት 3 ድሕሪ ቀትሪ ናብ ማራቶን ከይዱ ምክንያቱ ሓደ ናይ ቀደም ዓርኩ ካብ ቤት ማእሰርቲ ወፂኡስ ሓድሽ ክዳውንቲ ንምሃብ እዩ እሱን ሃንደበት ወፂኡ ኣብዛ ሰዓት እዚኣ እቲ ቀደም ኣብ ጉጅለ ሮሊንግ 60s ምስኡ ዝነበረ ኤሪክ ሆልደር ዝበሃል ሰብ ካብቲ ከባቢ መግቢ ገዚኡ ክወቲ ከሎ ይረኸቡ እሞ ኒፕሲን ኤሪክ ንፖሊስ ምስጢር ትህባ ኣለኻ ዝብል ወረ ስለ ዘሎ ተጠንቀቕ ብምባል ምክሩ ለጊሱሉ ኤሪክ ግን በዚ ነገር እዚ ብጣዕሚ ተቆጢዑ ካብቲ ቦታ ድማ ተኣልዩ ድሕሪ 10 ደቂቃ ግን ክልተ ሽጉጥ ሒዙ ተመሊሱ ኒፕሲ ከዓ 10 ግዜ ተወኪሱሉ ኒፕሲ ማህረምቱ ጸኒዑ ኣብ መሬት ምስ ወደቐ ኤሪክ ነቲ ዝገበሮ ከኣኽሎ ብእግሩ ርእሱ ረጊፅዎ ሃዲሙ እዚ ቅድሚ ገለ ደቃይቕ ኣብ መዐሸጊ መኪና ኮይኑ ንሰባት ምዉቕ ሰላምታ ዝህብን ምስ ኣድነቕቱ ዝሰኣልን ዝፍርም ዝነበረ ኣቦ በዓል ቤት ሙዚቀኛን ጅግና መራሕን ኣብ መሬት ወዲቑ ደሙ ከም ማይ ክዛሪ ከም ምርኣይ ኣዝዩ ዘሕዝንን ዘሰንብድን ፍጻሜ የለን ኤሪክ መጀመርታ ክመጥን ከሎ ሓንቲ ኒኮልሰን ዝተባሃለት ሰብ ይመጽ ምስ ኒፕሲ ተዘራሪቦም ናብ መኪና ምስ ተመልሰ ዓዲ ሰላም ዘሎ ኢላ ክጽበዮ ድሕሪ ምጽናሕ እናላህለን ክልተ ሽጉጥ ኣብ ኢዱ ሒዞን መጽ ቀልጥፍ ሃበግስ ያ ንዕናይ በላ እንታይ ኮንካ እንታይ ጋጢሙ ኢላ ብዛሕተተትሉ እዋን ግን ስቕ ኢላ ተዘይዘዊራ ካልማው ምዃኑ ከም ዘፈራርሓ ኣብ ናይ ቤት ፍርዲ ግዜ መስኪራ ኒፕሲ ቃንዛ 10 ጠያይተ ተፃዊሩ ናብ ሕክምና ትልኽ እንዳበለኮን ተበፅሐ በት ዝወረዶ ከቢድ ሞጋት ግን ንክዕ ሰዓት 3:55 ድሕሪ ቀትሪ ብኣሰቃቂ መንገዲ ካብዚ ዓለም ብሞት ተፈልዩ እዘን ኣብ መንጎ ዝነበራ 9 ደቃይቕ ዝርርብ ኤሪክን ኒፕስን ባር
ንቐትለ ዝድረኻ ከም ዘይኮና ዝሰምዑን ዝረኣዩን ኣብቲ ከባቢ ዝነበሩ ሰባት መስኪሮም ደም ኣብ መስርሕ ቤት ፍርዲ ግን ጠበቓ ተቐታሊ ኤሪክ ብሰንኪ ሰላይ ዝብል ጠርፊ ስለ ዝተቆጠዐ ተወኪሱ እምበር ካብ ቀደም ዝሓሰቦ ነገር ኣይነበረን ብምባል ይከላኸለሉ ፈቲኑ ቤት ፍርዲ ግን ነቲ ተኳሲ ሒዝዎ ዝነበረ 2 ሽጉጥን ካብቲ ቦታ ወፂኡ ተመሊሱ ንኽመፅእ ዝወሰደሉ ግዜን ብምርኣይ ክኾነ ኢልካ ዝተሓቀነ ቅትለት ምዃኑ ብምውሳን ኤሪክ ሆልደር ን60 ዓመታት ኣብ ማእሰርቲ ክጸንሕ ፍርዲ ተዋሂቡ እዩ። እዚ ካብ ገዝኡ ክወፅእ እንከሎ መጣደቁ ናብ ምቕናዕን በዓልቲ ቤቱ ኣብ ምኽባርን ዝዋፈር ወዲ 33 ዓመት ጅግና ኣቦ ሰበይቱ ከምዚ ክትብል ኣብ ስነ ስርዓት ቀብሩ ገሊጻቶ ንሱ ቅዱስ እዩ ነይሩ ንሱ ንሰባት ኣይውነኑን እዮም ይለማመድዎም እዮም እዩ ዝብለኒ ነይሩ ንዕኡ ክለማመድዎን ክፈልጦም ብምኽኣለይ ድማ ኣዝየ ዕድለኛ እየ ብምባል እታ ምዉቕ ፍቕራን ከላ ክቡር በዓል ቤታ ብሞት ዝተመንጠለት ወላዲት ትገልጽ እዚ ብዙሓት ሰባት ኣብ ከባቢ ክሪንሻው ገበንን ተስፋ ምቑራጽን ጥራይ ክርእዩ ከለዉ ንብሲ ግን ተስፋን ዕድላትን እዩ ዝርአ ነይሩ ብምባል ሓደ ናይ ቀደም ፕረዚደንት ኣሜሪካ ባራክ ኦባማ ንሓደ ስነ ጥበባዊ ከምዚ ዓይነት ናይ ክብሪ ደብዳቤ ምጽሓፍ ንብሲ ሃስል ካብ ተራ ደራፋይ ንላዕሊ ማሕበረሰባዊ መራሕን ኣብነት ምዃኑ ዘርኢ ኣብቲ ኣብ ስቴፕልስ ሴንተር ዝተገብረ ናይ ተስካር ስነ ብሚልዮናት ዝቁጠሩ ሰባት እናተዓዘቡ ከለዉ ቃል ኣምላኽ ብትግርኛ ተነቢብሉ እዩ እዚ ከዓ ነቲ ምስ ኦርቶዶክስ ተዋህዶ ቤተክርስትያንን ሃገር ኤርትራን ዘለዎ ጥቡቕ ዝምድና ዘርኣየ እዩ በኣሜሪካ ዝርከብ ኣምባሳደር ኤርትራ ንነብሲ ሃስል ከም ብልጭ ዝበለት ክኸውን ኩሩዕ ኤርትራውን ብምግላጽ ወግዓዊ መርዳእ ኣውፂኦምን ታሪክ ነብሲ ሃስል ብሓደ ቃል ክግለጽ እንተኾይኑ ዓወት ትነዊሕ ጉዕዞ እዩ ክኸውን ኤርምያስ ማለት ኣምላኽ ልዕል የብል ማለት እዩ ንሱ ድማ ንባዕሉ ጥራሕ ዘይኮነስ ንማሕበረሰቡን ንመንነቱን ልዕል ዘበለ ጅግና እዩ ነብሲ ኣካሉ እኳ እንተተፈለየና እቲ ዝዘረኦ ናይ ምውናን ትምህርቲ ኣንጻር ግፍዕን ምቅላስ መንፈስን ግን ንዘለዓለም ህያው ኮይኑ ዝነብር ክብራት ሰማዕትና ሎም ትሕዝቶና ዝወዲና ኣለና ዝቕፅል መደብ ካልእ ትሕዝቶ ክሳብ ንራኸብ ትሰናዩ ሼር ላይክ ኮመንት ሰብስክራይብ ኣይንሕመቕ see you